ምስ መደባትና ታና ና ክብራት ተኸታተልትና ካብዚ ብምቕጻል ብዛዕባ ጥሽ ዝተዳለወ መደብ ክህልወና ከም ዝፍለጥ ኣዴታትና ጉድጓድ ፊሒረን ጉብጥሽ ይቐርባ ኣብዚ ታሰስ ወይባ ሒሖትን ካልእን ተጠቂመን ድማ ጥሽ ወባኣ ገለ ከም ባህላዊ ፈውሲ ክጥቀማሉን ከለዋ ገለን ድማ ከም መጸበቒ ጓል ኣንስተይቲ እየን ዝገልጽኦ ብሰፊሐ ብዛዕባ ጥሽ ዝተዳለወ መደብና እስከ ሓቢርና ንከታተሎም ወድሰብ ካብቶም ንኽነብር ዘድልይዎ መሰረታውን ጠለባት ሓሊፉ ኣብ ኣካላቱ ዝውዕሉ ዝተፈላለዩ ጥቕምታት ዘለዎም መጻባበቒታት ክግልገለሎም ካብ ዝጅምር ነዊሕ እዋን ገይሩ ኣብ ታሪኽ ቀዳሞት ግብፃውያን ኣብነት ንግስቲ ክሊዮፓትራ ቆርበታ ንኽጽብቐላ ኣብ ጸባ ዝመልአ በርሜል ትእላኽ ከም ዝነበረት መዛግብቲ ታሪኽ ይነግር ኣብ ጥንታዊት ግብፂ ንቆርበትካ ምጽባቕ ምክንኻን ካብ ብዓይኒ መልክዕ ምጥማት ሓሊፉ ካብ ጩራ ፀሓይን ሓሳኹን ይከላኸል ተባሂሉ ይእመነሉ ነይሩ ብተወሳኺ እውን ከም ነሓስ ቀይሕ ኣክረ ጠቐርን ካልኦትን ዝኣመሰሉ ጥረ ነገራት ኣብ ጥቕሚ ምጽባቕ ይውዕሉ ከም ዝነበሩ ታሪኽ ይጠቅስ ካልእ ንዝራጉድ እውን ኣብ ንግስነት ቻይና እታ ንግስቲ ኣብ ፊዮሪ ዝመልአ ባስካ መላእ ሰብነታ ተኣቱ ከም ዝነበረት እዩ በቲ ኮይኑ በቲ ኣብ ዝተፈላለዩ ኩርናዓት ዓለምና ዘለዉ ሕብረተሰባት ነናቶም ዝጥቀሙሎም ባህላዊ መመላኽዒታት ኣለዎም ኣብ ሃገርና እውን ንጽባቐ ጥዕና ውቃበ መመላኽዒ እንጥቀመሎም ኣጋባት ኣለዉ ገለ ካብኡ ኣብ ውዑይ ሕፃ ኣካላትካ ምቕባር ጡሽ ምውባእ ማይ ውዑይ ምሕፃብ ክጥቀስ ይከኣል ኣብ ባህሊ ህዝቢ ኤርትራ ብተመሳሳሊ ካብ ጥንቲ ጥቅምቲ ደቂ ኣንስትዮ ብቐረባ ክረኽብዎ ካብ ዝኽእላ ጥረ ነገራት ተጠቂመን ንቆርበተን ይኹን ካልእ ኣካላተን ማራኺ ትርኢት ንኽሕዝ ዝጥቀማሉ ጥሽ ከም ዝነበረ ኣፈ ታሪኽ ይነግረና እምበኣር ከስ ዘኸበርኩም ተዓዘብትና ኣብዚ ናይ ሎሚ ትሕዝቶ መደብና ኣብ ጥሽን ዘለዎ ረብሓን ኣጠቓቕሙ ኢና ኣተኪርና ዘለና ነቶም ኣቐዲሞም ዝፈልጥዎ ከም መዘኻኸሪ ነቶም ኣጸቢቕኩም ዘይፈለጥኩምዎ ድማ ከም መወከሲ ዘዳለነ መደብ ክስዕብ ሰናይ ምክትታል ጡሽ ካብ ጥንቲ ኣትሒዙ ኣብ ባህልና ብደቂ ኣንስትዮ ክዝውተር ዝጸንሐን ዘሎን እዩ ብፍላይ ድማ ኣብ ርሑቕ ገጠራት ኣዴታትና ብዝጸንሐ ጸኒሐን ካብቲ ወፊሮኖ ዝወዓላ ክምለሳን ከለዋ ገረብ ወይባ ብምምላእ ንዝደኸመ ሰብነተን ክፈታታሕ ጽቡቕ ስምዒት ንኽፈጥረለን ኣብ ርእሲ እውን ወዝ ዘለዎ ብጫ ቆርበት ንኽውንና ጡሽ ሓደ ኣገዳሲ ነገር እዩ ንኣብነት ገረብ ወይባ ቅብኣት ስለ ዝውንን ንቆርበትና መስመስ ዝብል ወዝ ከም ዝመልስ ይገብሮ ጡሽ ኣብዚ እዋን እውን ብዝሓየለ መልክዑ ካብ ኣዴታት ሓሊፉ ብመንእሰያት ደቂ ኣንስትዮ ይዝውተር ኣሎ ንቆርበትካ ኣዝዩ ተመራፂ كمان زهونه ميك اب تقبر تلها نقربت كايلكا نقصكا لوشن تطقم ገለመለገለ أزيو ناتشورال ነገር نقربتك أزيو لواتي أنا كاب زفتونكم مالتي كوابي 4 عامت سي عامله مالتي أنا بزغزا بتاعم خا صبو فتيو حجه أبكتسومن يقبره حجه منالبات مس غيزه زي مطعمكا أول حي حنساب قالت مت تمرات ግን أبكتسومن حنساب لما تخان دحر غيركا أكلات كاغلا زي بيست رخيبه مالتي قربتك أزيو كمزي بيج أنا غريز هون أديتاتنا هم ينز قبرانين ولا حنت نجار يفلتانين قربتن ولا عبيت نستتريه نايك أدمسي قربتن أزيو تصبو بيج تصبو قالت تريو عب قدامه تصباها حجي كوسمتيك كريمسي بناتنا قربتها يكون أنت سارع بناي تعدو ويكا قال يو خاناي توساس ناي كمزي دغنا مدانيتي للتسرح وين كريمات له حتى نحنا بزي افلطون نكيح الناس قصنا ناسيو قنتش يبرهكا رصحت عطري ولا وصي يبكاي ቀደም እዋን ብልምዲ ብዘይካ በዓልቲ ሓዳር ዘይተመርዓወት ጎርዞ ጥሽሙባ ባህሊ ዘይፍቅዶ ውግዝ ነይሩ ኣብ ገጠራት ኤርትራ ጓል ትሕቲ ዕድመ ማለት ትሕቲ 18 ኣብ መርዓን ደርዓን ተኣቱ መንባራ መቸስ ኩልና እንፈልጦ ድሑር ባህሊ እዩ
ኣብቲ እዋንቲ ዝነበረ ኣጎልስና ሓሳብ እምበር ንጓል ኣንስተይቲ ዘነኣሲ ነይሩ ቅድሚ ሓዳር ጥሽ ትወብእ እንተኾይና ግን ምስ ድንግልና የላን ትበሃል ንሓንቲ መርዓ ዝሓለፋ ጎርዞ ንቡር ክትረክብ ተባሂሉ ጥሽ ወቢአን ከም ሓያም ቅድሚ ሕጂ ንዝተመርዓወ ወይ ሰበይቱ ዝመተቶ ሰብኣይ ጥሽ ውባእ ኢለን የመርዓዋ ሕጂ ብዛዕባ ጥሽ ብዙሕ እንዲ ዝበሃል ሕጂ ኣብተን ዓበይቲ ኣዴታትና በዓል ዓባይ ገለ ክትሪኦ ከለኻሲ ንዓኻ ሕጅስ ከመልኪ ከይተመርዓኺ ጥሽታች ገለን ዝብላኻ ግን ከምኡ ክኸውን የብሉን ማለትሲ ንነፍስኻስ ብጣዕሚ ፅቡቅ ዓበይቲ ጥራይ ኣይኮናን ካትዎ ዘለዎን ናሽቱ ፅቡቅ እዩ ንጥዕናን ናይ ቀደም ባህሊ ድሑር ባህሊ እዩ ጓልሲ እንድሕር ጥሽ ጌራስ ሕጋ ይፈርስ ይብላ ንዓ ነቲ ሕግታት ይኸይድ እዩ ዝበሃልካ እዚ ኣጉል ባህሊ እዩ ሕግሲ ሓደ ተንካፊ ነገር ተዘይተንኪፍ እኳ ኣብ መገር ተዘይተዓንቂፍክስ እግር ክደም ትወፅእ ድያ ኣይትወፅእን ዕንቅፍትን ተረኺብ ክላ ነታ ንብረት እቲኣ ግን ተተዓንቂፋ ግን ክትዕንቀፍ እያ ንሓንቲ ጓል ኣልሜነት ናይ ቀደም ባህልና ገዝሚ የብላን ድኻ እያ ተባሂላ ሓንቲ ጓል ካብ መርዓት ተረፍ ነይራ ካብ መርዓት ተጠቕቱ ብል መሓዙታይ ምርዓዋ ሰብ ብዕራይ ሰብ ላም ምራኽ ኮይነን ይኸዳ በቲ ገዝሚ እሳ ግን ምራኽ የብላ ላም የብላ ብዕራይ የብላ ስለ ዝኾን ትተርፍ ሽዑ እንታይ ይብላ እዚ ሰበይቱ ዝፈትሐ ሰብኣይ ወይ ከዓ ሰበይቱ ዝሞተቶ ሰብኣይ ጓል ክስተላ ጥሽ ውባእ ጓል ክስተላ ጥሽ ወቢኣ ነቲ ሓያም ሰብኣይ ትወሃብ ዝረአዮ ሕጂ ንምንታይ ነታ ጓል ኣንስተይቲ ኩሉ ግዜ ተፅዕኖ ጓል ኣንስተይቲስ ኩሉ ግዜ ኣሎ ይፅዕና ኣለዋ ነታ ጓል እቲ ምስ ወበእት ከታ ኮይና ተመርዕያ እንታይ ስለ ዝኾነት መትረፊያ ንዓኣ ግን ገዝሚ ስለ ዘይብላ ጥራሕ ብዕራይ የብላን ምራኽ የብላን ላም የብላን ብዝበሃል እያ ትተርፍ ዘላ እምበር ወይን ሕጋ በረኻ ሰዲዳቶ ኣይኮነትን ወይን ሕጋ ጥፊያ ኣይኮነትን ወይን ባህላ ጥፊያ ኣይኮነትን ግን እቲ ናይ ኣቦታት ናይ ኣቦሓጎታት ባህሊ ድሑር ስለ ዝነበረ ነታ ጓልቲኣ ብኸምኡ ይምልስዋ ኣብዚ ሕጂ እዋን ግን እዚ ዝነበረ ድሑር ባህሊ ተሪፉ ብኣንጻሩ ብብዝሒ ተጠቀምቲ ዝበህላዊ ትዕድልቲ ዘይተመርዓዋ ጎራዙት ኮይነን ኣለዋ ኣብቲ ቀደም እዋን ኣዴታት ንምቀላጠፊ ሕርሲ ኢለን ጥሽ ይወብኣ ነይረን ካብኡ ሓሊፉ እውን ንመከላኸል ረኽስን ሽታን ይጥቀማሉ ምንባረን ብኣፈ ታሪክ ይንገረና ብጡሽ ከዓኒ ብጣዕሚ ኣነ ካብዛ ነብሰይ ጀሚረስ ብጡሽ ተጠኒሰ ብጡሽ የተወሊደ እየ ዝብል ኣዴስ ከተማ ኣይትፈልጥን ካሊእ ኣይትፈልጥን ሓኪም ኣይፈልጣን ብጀካ ካብታ ተጠነስናላ መዓልቲ ደም ይኹን ነፍሲ ዘርኢ ይኹን ኣይኹን ኣይፈልጦን እየን ወፊረን ይውዕላ ንቅድሚአን ዕንጨተን ገለመልየን ኣራርየን ኣትዋ ደቀን ሰብኣየን ምሰዳረራ ገለምሰለኻ ኣብ ጥሽ ኣትዋ ኣትየን ከምአን ይጥሕና ይልንቅጣ ማይ ብሕቆአን ይወርዳ ዕዳጋ ኸይደን ይብላ ኣብ ከብደን ቆልዓ ኣብ ዝባነን ቆልዓ ተሸኪመን ኩሉ ነገራት ይገብራ ከም ኣዴታትናኻ ዝጥዕ ሰብ የለን ለኻያ ኣብ ርእሰን ይገብራ ነዚኣ ተሲአን ሕጂ ኣብታ ጥሽ ዝገብራላ ዝነበራ ሰብኣየን ደቂስሎ ኣብታ ዘለዋ መደብ ይድቅሳ እዚኣላተን ከምዚኣ መደብ ኣብኣ ከሎ ኣብኣ ይድቅሳ ማያ ይሕፀባ ገለ ይሕፀባ أنا هجي عنده تقوم على زوجة مركز كلمي ممرعوين دي قل بدحريها مستنس مالتي كنت أقول تعلوني كنت أجيزها كم أكتاتي له سجاب ده كلمي 4 ورحي قال مسجوبركم مالتي كاب حاموشة سجاب زحرس أكتاتي له زجبر نستخل له خا أم نايم جمرة وديسي دذكرنس حاموس جيرة إيش نقدم حارسة ولا حد سجاب لك سجاب حكمنا زهيدسي ناي حقوق عن زاجلس بزحين برن شو عاتي مسرائيني كبابي كلا 3 ساعات جلس كتحرسي أخي إلني حجس يتأمل كاي مالتي تراس أزيو اللو كابز فتونكو أم نفسي دي فتونكو مالتي أنا أدش تشتغل إيه 4 قول علوم 4 ثم 4 قول عقول كله إيش قالوا أنا حنت طمطات هيفلتني بدحري بزمس متأخذ جزا خبز خفت جن كم زبلكي عدينا تصرها كم زتش كتقبر لك قلم سبلتني نظام كل تقول بزي سكفتا بزي تخون نجار ودي ما طمنا يتش عازي زبلتي علمنا كاب جزي ناب جزي بتكنولوجي أب تحمبلو زلا جزي إذن يقدم ندق عنستيو زد حرحر بهالي تونزيفو كعبي كاز قبوة تقامي التحساسبا مبراس أقداسيو ويزرو زايد بهالنا كترف يبولون جن صبوق التحساسبا سنانا كنقطلو علنا بهالي تاع تندقنا قال حجي نذا أقول بحل زي نخطف أخبلا تللين تشدين تللين ستيم دين تللين مركباس دي زخونا نقر كله نقبر لنا نمتاي بهالناس
ድሕር ባህሊ ናብ ድሕር ባህሊ ከይንጓዓዝ መሪሽና ንሕና ምዕቡላት ኮይና ሃገራት ኩሉ ማዕቢሉ ስለ ዝኾነ ንሕና ካብ ድሕሪት ክንተርፍ ስለ ዘይበላ ባህልና ኸ ክነጥፋ ኣይደለናን ባህልና ክጠፊ የብሉን እንዳሓደርና እንዳውዓልና ናብ ባህልና ስለ ንምለስ ዓድና ዓድና እያ ኣብቲ ካብ ደገ መፂውን ኩሕጂ ይገብራ እየን ኮብዚ ንምንታይ ዳፍቲ ምዕቡል ሃገራት እንዴን ከይደን ዘለዋ በተናኡ ዘለዋ ምዕቡላት ሃገራት ሪኤን ዋ ተን ሃገራት እየን ከማና ይገበራን ኣይንገብርን ኣይበላን ኣውባባ ጥሽ ብመጠኑ ወጻይታት ዝሓትት እኳ እንተኾነ ብቐሊሉ ኣብ ከባቢና ብዝርከቡ ነገራት ክግበር ይከኣል ከም ቡቡጥሽ ልኻይ ወጮ ጉድጓድን ኣቁፅልቲ ናይ ዝተፈላለዩ ኣትክልትን ብምጥቃም ድማ ክካየድ ይከኣል ገለ ካብ ስሙያት ንጥሽ እንጥቀመሎም ኣግራብ ከም ወይባ ሓንስ ኣጋም ሃምቦ ፀሓይ ፈርሐት ኪልዓው ብዒራር ታህሰስ ሒሖት ወዘተ ክጥቀሱ ይከኣል ኣውባባ ዳይ ፈላለ እምበር መብዛሕተን ብሄራት ሃገርና ናይ ጥሽ ልምድታት ኣለወን ብሽም ዕንጨት ኢልና ንሕና ሕጂ ወይባ ክንገብራ እዚ ኣውሊዕ ክንገብራ ይንኽእልና ኣይትግበርና ናት ኣለዋ ኣውሊዕ ከዓኒ ትገብረሉ ቦታ ናት ኣለዋ ኣውሊዕ ንስዋ ዳ እምበር ንጥሽ ኣይትኸውን እያ በዓል ካሊእ ዝኸልእ ዕንጨታት በዓል ከምዚ ካሊኣት ዕንጨት ሉ ሕጂ በዓል እዚ ክሊዓ እዚ ዓጥዓጥ ዶ ገለ ዶ መቂዕ ዶ ገለ ዝበሃል ኣሎ ኣብ ጥሽ ኣይነእትወንና ኣብ ጥሽ ነእትወን ወይባ ታሶስ ሃምቦ ኣለንድያ ዝበሃል ኣለዋ ካልኦቱን ኣለዋ ብዙሓት ዘይንፈልጠን ነገራት እሰንየን ዝኣትዋ እዚአን እቲ ክትገብርለን ምናልባት ሕጂ ነዘን ሰባት ክብላ ከለዋ ማይ እዚአን ወይባ ሕጂ ወይባ ተገይሩለን ዘሎ ታሶስ ታዝበለፀት ወይባ እያ ንምንታይ ኣብ ቆርበትካ ቅብኣት ኣለዎ እቲ ወይባ ንባዕሉ ቅብኣት ልክዕ ከምዘይት ኣለዎ ኣብ ነፍስኻ ሕጂ እቲ ቅብኣታት ነገር ኣብ ነፍስኻ እዩ ዝዝራእ ኣብ ነፍስኻ ተዘሪኡ ነፍስኻ እንዳሓደረ እንዳዋዓለ እንዳፀበቐ ክኸይድ እቲ ንሰን ከዓ ክብላ ከለዋ ማይ ክሰትያ ኣለወን አዲሳትና ስንት አይገብራ እንዲረን ሕማም ሕስ እንዳተታሐዘት ቅልውላው እንዳተቀላውለወት ሓንታ ነፍሰ ጦሲ ወይስ ሓንታ መተሐረሲ ትመጽ ትሕርስ ቤቲ ወይ እስኪ ለሐሰስ ምስ በለታ ወይ ነፍሳ ዳ ዝሒሉ እንዲዩ እስኪ ሓውእ ጎዳ ጥሽ ክንገብራላ ንሳት ቅልውላው ትቅልውላላ ምሽ ክትሐርስ ንሳንካ ሐሰስ ኢላ ጥሽ ትገብራላ ጥሽ ገይራ እንዳጥዕ ኸበት ምጻላ እንዳጥዕ በጥቢጥክን ኣሞቃላ ሙቅ ዝበለ ማራ ሙቅ ዘይኮነ لبت زبالن تاعي خالصتي شعو حساسي لاري اواي حجي دا كل نفسها وعي خمان متى يا مريم قريباتنا يا مريم كنت مصنع قريبه ايلن كاديتاسي خمس دوران يران مغراف موباتش كابتن لمودات وقعدات تشيو مغراف اب غزي ملصوت نبرعات زفصملا وقعيو استخنشب قلعون كيرك استبايلو تش بزي حاسيو اغاب يوبو نيرانين سلازي توش باغاب انت تغيرو حسايو كم زي كونيو ابزمويا سرحه اديتات زاربا دم دلو عندي حجت زخفه شكور قال له ግን بوعد عقن تمقت كيبر تعها تكتراي كم دعتنا قبر تغلي ምናልባት حجه ازما دلو سبي قبر زيكل والعاقله ميبي كتصنحلون يبل ابز عد في الله حجه 13 14 قالت تمرعو سايتركبني حجس دي تمرات يصنح يبل كاب كومو خغبراس كصنحا يحاشا يبل انا اجي دوم بزح دوم واحد زلون يمصان اندين حجفتي الله صحف علاتنا عين بابا انبيبن ويدم لا امو خمز لنا نديو شكر لنا نديو يبلا سمع نحنا كمان كتريا امو تحبرتها كتبانا لنا انا صحيفنا يزلنا حجي نبعلت دم ምናልባት ተሓንጎላ ከገብሬላ እንደመጣደላ ካብገዛ ሓንጎላ ኣይገብረልክን እንተር አይልያ መርሻና ፍትሕማምስ ሕማም ኩስኽ ኣነ ግን እንታይ ገብራ ዝሕል ዝበለ ሙት ዝበለ ሓውል ዝሕል ኢንሻአላህ እንዳተኸታተልኩ ዝሕል ይገብር ድሓን ገብረልክ ይብል ሕጂ ድሓን ወላ ሓን ፀገም ይብልን እኮ ከገብረልክ ድሓን ወላ ሓንቲ ፀገም ይብልን ደም ይኹን ገለ ይኹን ወላ ሓንቲ ግን እንኳ ሓበርክኒ ከይ ሓበርክን ተትገብሪ ኣነ ሓውብ ዚ ሓገብረልክ ክእሊ
انت كم تنطعيات نسخات من البات كتب الى بزح زبل حو حجي يقبرلا ግን ይከታተላ ነሳሰብ ማያዲዩ ገሊያዲዩ ይከታተላ ተከታተላ ከአን ዓ ብዙሕ ሰዓት ከም ተሰዓት ዝገብሮ ዘይኮነ 4 ደቂቃ 30 ደቂቃ ምስ ገበረት እሞ ያእኽለክ ሕጂ ምናልባት ንዓኻ ኣን ሕጂ ዝገበርኩልኪ ይብላ ሓንጎልኪ ካብቲ ክገብር ኢልክ መፂኺ ኣብዚ ኣይትገብሪን ክልያን ተመሊሰኪ ኣብቲ ርእሲ ሕማም ምርሽኺ ይውስኽ ኢልያ ፀቕጥኸይ ትገብሪ ገይረ ኢልክን ሓንጎልኩም እንታን ከተእምንዮ ኢልየ ገይረልክ ዘለኹ እምበር ዋላ ሓንቲ ይብላ ንበዓልቲ ሽኮር እውን ከምኡ በዓልቲ ሽኮር ሕጂ ገሊአን ሕጂ ምግበን ሒዘን ይመጣ ምግበን ሒዘን መፅአን ከምዚ ሽኮር ኣለኒ ሞ ከመይ ይሓይሽ ይብላኺ ዋላ ሓንቲ ፀገም የብሉን ክገብረልክ የድሓን ብምንታይ ክትዕገሲ ኣልመኖ ኣጋጠሞ ኮይኑ ተመፅያታ ሽኮርሲ ብምንታይ ክትዕገሲ ይብላኺ ድሓን በናና ሒዘ መፅእ ኣለኹ ይብላኺ ካብዚ እንመሃሮ ነገር እንተሃልዩ ብሕማም ንዝሽገሩ ወገናትና ከይድሃልና ብሕብረተሰብና ዝውትር ዝኾኑ ባህላዊ ልምድታት ከስተማቕርዎ ኣለዎም ዝብል እዩ ኣወዳት ክወውኸ ከመይ ትድግፎ ኢልና ሓቲትና ነርና ንዓይ ኣጋጠሙን ስጋብ ዝሕጂ ንዮዲት ያጋጢሙ ዋሳ እሳን ዮዲት ንዓይ ስጋብ ዝሕጂ ዕለት ዘጋጠመን ነገር ብናይ ወድ ተባዕታይ የለን ኣነ ከኣነ ዋላ ሓንቲ ይግበሩ ኢለስ ኣያገድዶምኒ ካብ ብባህሊ ፀኒዑ ኣነ ግን ክልመድ ኣለዎ ይብል ካብቱስ ኣለዎ በር ኣለዎ ሓደ ኣወዳት ገለ ዛቱ ጥሽ ኣለዎ ማቲስ ከምዚ ግን ሰብ ደይፈልጦም ብገዛ ገለ ማለት እዩ ደግዜ ከማን ኣብ ኮንፈርት ዝበሃል ቦታ እንዳስራሕ ከለኹ ጥሽ ማለት እዩ ሓደ ካብ ኣሜሪካ ከምዚ ናይ ቆርበት ሕማም ዘለዎ ብዶክተር ይተኣዚዝን ኢሉ ብዘይ ዕረፍቲ ወላ ነብሱ ማይ ከይተሓፅብን ንሸውዓተ መዓልቲ ገለ ኣከታቲሉ ኣትዩ ኣብ ነብስኻ ብጣዕሚ ለውጢ ርኢ ማለት እዩ ዕድጥሽ ጌር ክትከደ ከለኻ ሰብኣይ ከመይ ይቕበሎ ኣገጣሚ ናተይ እኮ ኣገጣሚ ከምዚ በዓል ቤተይ ጥሽ ይፀሊ እኳ ተዘይበልኩስ ኣይ ከምዚ ይፈቱኽ ኣይኮነን ኣክቹዋሊ ናትካ ተራ ኣለዎ ምስ ገበርካ ግድን ትሕፀብ ኣለካ ገዛ ሂድካ ከዓ ትሕፀብ ግን ኣዴታትና ዝወስዶ ዝነበራ ባህሊ ግን ልክዕ ከምዚ ሓፍተይ ዝበለታ እያ ጥሽ ገብራ ክዳውን ተገባቢረን ክዳነን ገይረን ይቕፅላ መሊሰን 3 መዓልቲ ኣከታቲለን እየ ዝገብራ ሪል ክስታይ ባህልናስ ከምኡ እዩ ኣብዚ ዓዲ ግን ምስ ምዕባለ ኣብዚ እንዳጥሽ ንባዕሉ ሕጂ ኣብዚ ገዛ ምስ ገበርና ሻወር ትገብር ኢኻ ሻወር ጌርካ ትኸይድ ማለት እዩ ሜይ ብሕጂ እቲ ትኪ ኣብ ጨጉርኻ እዩ ዝተርፍ ጨጉርኻ ትሕፀቦ ኣለካ ኣነ ሕጂ ከመይ ገብር መሲልኪ ይመፅእ ጥሽ ገብር ኣካላተይ ተሓፂበ ብድሕሪኡ ጨጉረይ ተምሽጠ እየ ዝኸይድ ሽዑ እቲ ክዳን ጌርካ ዝነበርካ ኣብ ነብስኻ ክሕፀብ ኣለዎ ካልእ ክዳን ትገብር ትጨና ሕጂ ዳርጋ ይጠፍ እዩ ምስ በዓል ቤተይ ከዓ ብከምዚ ንራዳዳእ ማለት እዩ ሓደ ሰብሲ ነዚ ናይ ጥሽ ጨናስ ዝናፈወስ ኣለዉ ወላ ኣብ ዕላል ቃላ ከለዋትየን ዓማዊለይ ነበረ ንዓይ ማለት እዩ ሃንደበት ሓደ ግዜ ሓንቲ ዓሚለይ ስንጎ መፅያ ወንታይ ዳዳ ሓንዲ ክዳ እንጌ ገለ ተልኳስ ዋ እንታይ ደ ኮይነ ከምዚ ሰባይሲ ኣብቲ ዓራት ጎቦ ኮይኑ ስኢሉ ጥምተን ነይሩ ማዕስ ደ ክዳ ናብቲ እንዳትክራ ትኸዲ ኢልንስ ስያ ዘኪር ንመፅያ ኢላትኒ حست ألو حدا صوب سنة أنا نايتوس زنافو نعيز زقات من نبي وتيكا حدا جزء كم زي مس حدا ما حزاش هيك ستغيرس قطالي درامن نيرو دحري ويوريت كحتى كندو عم نفس صحنت نايتكي حواس للواج أنا لاستعطون مسايت وداني أنت كم أنا تش ما أنا سيعلى الكون هذا حاجة فلتاني؟ أي فلتاني حواس نايج أنا تكم أنا تريد فلت نايج أنا حاجة أنت قبل كده ليه؟ أبز بوز حسابي متى أبز تكار مالتيو رهات كاني قدنا له تش مس جبر كاس قدنا رهات له حجناتي ناي رهات ويت تخدنا له أنا حاسة بخم يخن تحزو ماس صريتو زين صلا هزيا عيت دقمني حطيبة بركينا جيركا أو مجيركا تعليقات حطيبة تخيد أبتا تراهات كابدون صلاة رح هذلا أب كبرتاي بتحن أب تينداون أي بتحن أبدون صلاة رح هذلا لتان صلاة حجي كلا إتسبع الدقمانة كيدات حطيبة كم بحرش كم ذات عاطفة تقميت أندله كم أنت عاطفة تقمت نزخوا برتخاني من البات نفاس كوسدلنا أب زحت أولو قالو أول حنت معلتي وين أقول تقنا حنت معلت اللون كله بركينا أو متزفزفو يحس أبي
ولا تتين دايخون ولا تيخبرتكم كل يحسبي زان سلاقن أي تدقمني خلاي زو علين قركاي نقرو أنا ون أبز بوتا كده تش وبيه فتيني يزبل حق زرباي حيش اتتكي قرب مرر يبل كي جمركو عينتي جرببب كبل جميرو جن سبنتي فتحت حكبل تسمعني بطريقة وين تنحنا أنا هاخذها بخمسة ناخذهم بيعكي لغاية ما يكون زي الخير تتخفي تشعو وتكفئ قلتي في كحلات ولا كا بقى بدي زيادة منافق إيه تبيع منافق أنا من تانا نقبل لكم دقيقنا دس كبر من تام